ሰላም ሰላም፣ ኣብ ውሽጥን ኣብ ደገን ዘለኹም ህዝቢ ኤርትራ፣ ነዛ ክብርቲ ዕለት ቀያሕትን ጸለምትን ከፊልና ዘረጋገጽናያ ናጽነት ሃገርና እንቋዕቃዕኩም ንብል ኣለና። ኣብ ስደት ዘለና ደቅኹም ደም እናጣሕመልና እቲ ምንታይ ሲ ሓርነት ጐዲሉ ፍትሒ ተሳኢኑ ኣብ ስደት ከርተት ንብል ስለ ዘለና እሞ ደጊመ ክብሪ ነቶም ጀጋኑ ስውኣትና ነዚ ሃገር ሃገር ክትከውን ዝሃቡና ንዓ ዘይትኸውን ሓፃር ግጥመላት እሞ ናብሃብሎ ኤርትራ ብደጋኑ ብደም ጀጋኑ ደቃ ነፃ ዝኾነት ሃገር ንቃለስ ኣለና ሕድሪ ሰማዕታትና ክትግበር ልእላውነታ ንዘለዓለም ከቢሩ ይምበር ከቢሩ ይምበር። ብ24 ጉንበት መናሎ ዘይተሓበነ ህዝቢ ኤርትራ ግዳይ ውዲት ምስ ኮነ መንግስቲ ባይቶ ኤርትራ ምስ ተበተነ ላዕለዋይ ባይቶ ሕጊ ወዲኡ ሕጊ ነዲፉ ምስ ወሰነ ሽዑ ጅግና ስዉእ ሓመድ እድሪስ ዓዋተ ፈላሚ ሰውራ ገድሊ ህዝቢ ኤርትራ ዝኾነ ን30 ዓመት ዋጋ ተኸፊሉ ንናጽነት ጋህዲ ምስ ኮነ ኣብ 24 ጉንበት ነቶም በጀና ዝወደቑን ንሰንከሉውን ክብረት ንህልዋት ግና ን31 ዓመት ባርነት ን31 ዓመት ባርነት ብመስዋእቲ ደቃ ልእላውነታ ኣረጋጊፃ ኤርትራ ወ ናጽነት ዶ ወ ንባርነት እያ ኣድሚፃ ኤርትራ መሬታ እምበር ህዝባ ኣይወፀን ናፃ ብኣረማዊ ጉጅለ ንስደፍ ን31 ዓመት ተረጊፃ ናፅነትና ብደምና ጋህዲ ኮይኑ ህዝቢ ኤርትራ ብጀጋን ደቅዉ ተሓቢኑ ህዝቢ ኤርትራ ሓርነት ስኢኑ ን31 ዓመታት ብህግደት ቃዚኑ ብህግደት ቃዚኑ ንድሕነት ህዝቢ ዝብል ጉያ ጉያ ከም ጅግና ስዉእ ኣብርሃም ተኽለ ስራሕ ልቕያ ክንዲሽሕ ንድለ ደቂ ኤርትራ ፊት ንፊት ዝገጥሞም ንጉጅለ ማፍያ ተሓኤ ክትሓቅቕ እያ ጨሪሑ ካብ ስግር መረብ ሓይሊ ተለቂሑ ንህዝቢ ኤርትራ ንብትታን ሰሪሑ ራእና በቲኑ ኣብቲ ዝብፃሕ በፂሑ ኣብቲ ዝብፃሕ በፂሑ ን31 ዓመታት ህዝቢ ኤርትራ ምስ ድሃኸ ኢትዮጵያ ከይዱ ኣይከሰርናን ኢሉ ምስ ወከኸ ዕላማ ኢትዮጵያዊ ልኡኽ በሪህልኩም ዶ ሕጅኸ በሪህልኩም ዶ ሕጅኸ ካብ ሰብ ዝደሊ ከም ሳእኒ ይበሊ ናትና ኣይንህብ ዘይናትና ኣይንደሊ ምስ ተወረርናኢና ጀሚርናዮ ገድሊ ወይልኡ ፈታዊ መሲሉ ክጎብጥ ዝደሊ ክጎብጥ ዝደሊ ን31 ዓመታት ተሰሚና ተቃውምቲ ን31 ዓመታት ተሰሚና ተቃውምቲ ንድሕነት ህዝቢ ሕጅስ ንኹውን ወሰንቲ ኤረና ብደቂ ኣባታ ክትምራሕ ምእንቲ ክትምራሕ ምእንቲ ክንግዝዝ ዶ ብዝባን ጀጋኑ ስውኣት ክንፋላለዝ ህዝቢ ወሪድዎ መዓት ህዝቢ ኤርትራ ደም ነቢዑ ብኸዳዓት ተቃውምቲ ፍራዕ ኣልቦ ን31 ዓመታት ን31 ዓመታት ኣነ ክመርሕ ንፅባሕ ይፅናሕ ብግብሪ ብትዝደለኻዮ ዝብፃሕ ተሳኒና ንድሕነት ህዝቢ ንስራሕ ካብ ዝሓዝካ ዘይብልካ ንስልጣን ሃነፍነት ኣብዘዝ ዘለናዮ ኣብ ፅላል ሓደ ባይቶ ንጠርነት ብደገም ውሽጥን ክንገጥሞ ንጉጅለ ህግደፍ ካብ ራስ ቄሳር ክሳብ ራስ ዲሜራ ካብ ባርነት እግደፍ ምስኮን ሓራ ንናፅነቱ ክፅምብሎ ህዝቢ ኤርትራ ዘረባ ገዲፍና ወሰንቲ ንኹውን ሓደራ ወሰንቲ ንኹውን ሓደራ ኣወት ነቲ ደም ዝነብዕ ዘሎ ህዝቢ ኤርትራ ክብሪ መጎስን ንጀጋኑ ሰማእታትና 24 ጉንበት ንዘለዓለም ከቢራ ትንበር ፀረት ንጃንዳ ህግደፍን ዓንገልቶምን ገጣሚ ኣባል ተሓኤ ብርሃቅ ባዝጊ ካብ ሃገረ ጀርመን 24 ጉንበት ንዘለዓለም ከቢራ ትንበር ኣወት ንህዝቢ ኤርትራ
ዓወት ንሃገራዊ ባይቶን ዲሞክራሲያዊ ለውጢ ብስኒት ንቕድሚት ብስኒት ንቕድሚት ሰሰናዮ ድቂረይ ይቐንየለይ